እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 30 ጥሪ 2015 መደብና መጀመርያ ዜና ውሽጢ ሃገር ክነቕርብ ኢና። ቀጺሉ ምፍታሕ ዝተፈቲሖም ግን ስለምንታይ ከተኣሲሮም ብዝብል ኣብ ጉዳይ ተፈቲሖም ዝበሃሉ ሽዱሽተ ጋዜጠኛታት ዜጋታትና ኣተኲሩ ዝምጉት ትሕዝቶ ክስዕብ እዩ። ብድሕሪ እዚ ኸዓ ሕጊ ክቕየር ኣስተውዕል፣ ሃገርካ ሰሜን ኮርያ ከይትኸውን ብዝብል ቅዋማዊ ኩነታት ሃገርና ዝትንትን ኣርእስቲ ኣዳሊናልኩም ኣለና። ሰናይ ምክትታል ንምነየልኩም። መንኩም እዩ ኤርትራዊ? ሓዉ እንዳተኸብረ ዝስዕስዕ ዶ? ሓዉ ንኽረድእ ዝጎይ መንኩም እዩ? መን፣ መንኩም እዩ? መን ኤርትራዊ? እዚ ደኣ፣ እዚ ወለዶ፣ እዚ መንእሰይ ንኤርትራ ወዳን መሓዛን ጸበባ ሽግራን ምስ ኣስተኻፈለ ተዓዲሉ ኸክፉ ዘበን ባዶ ምቁር ኩሉ ሙሉ ዕረ። ኣንቱም መሽከዓለልቲ ሰብ ርሑቕ ቀረባ ንቐልዓለም እኳ ሰላም የውርደልና ዝበኻላልዎ ዘረባ። የሕዋተይ፣ ኣዚ ዓደይ፣ መመሊሱ ንብዓታ ብኢሱ፣ መመሊሱ ገዲዱ ዓለም ብዓለሙ በኣ ሰንቢዱ። ሓደ ውላዳ ባሕሪ እንዳተዋሕጠ፣ ሓደ ውላዳ ሲናይ እንዳተሓረደ፣ ስቕ ኣይትብሉን ዶታ ሓቂ እስከ ንዛረብ። እዚ ድምፂ መድረኽ ኤርትራውያን እዩ። ዜና እንሆ። ክቡራት ተኸታተልቲ፣ ፈለማ ርእስታቱ። መንግስቲ ኤርትራ ብኸቢድ ዋሕዲ ባጤራ ወጻኢ ተሰኒፉ ከም ዘሎ ተሓቢሩ። ንሕክምናዊ ምክትታል ብተስሪሕ ቪዛ ናብ ጎረቤት ሃገር ሱዳን ክኣትዉ ዝምድቡ ኤርትራውያን ዝተሓላለኸ ጸገማት የጋጥሞም ኣሎ። ዝርዝር ዜና። መንግስቲ ኤርትራ ብኸቢድ ዋሕዲ ባጤራ ወጻኢ ብሓፈሻ፣ ዶላር ኣሜሪካ ከኣ ብፍላይ ልዕሊ ካልእ እዋን ተሰኒፉ ከም ዘሎ ምንጭታት ድምጺ መድረኽ ካብ ከተማ ኣስመራ ኣቃሊሖም። ምንጭታትና ኣብ ሓበሬታኦም፣ ባንክታት ካዝናታተን ናይ ወጻኢ ሸርፊ ተሓሪምዎ ከም ዘሎ፣ ስርዓት ኣስመራ ነዚ ጓኒፍዎ ዘሎ ጸገም ንምዝላቕ ድማ ተሪፉ ዝጸንሐ ካብ ወጻኢ ሃገራት ናብ ኤርትራ ንዝኣትዉ ዜጋታትን ወጻእተኛታትን ገንዘቦም ከመዝግቡ ዝግድድ ኣዋጅ ኣብ ተግባር ክውዕል ብምስጢር ይሰርሓሉ ከም ዘሎ ኣገንዚቦም። ጨንፈር ቁጠባዊ ጉዳያት ኣብ ቤት ጽሕፈት ፕሬዚደንት ነዚ ሸርፊ ባጤራ ወጻኢ ናይ ምምዝጋብ ኣዋጅ ብዝሓየለ ክስራሓሉ፣ ናብ ኩለን ባንክታትን ናይ ጉምሩክ ነቑጣታትን ብ20 ጥሪ 2015 ምስጢራዊ ትእዛዛት ዝሰፈሮም ደብዳቤታት ከም ዝለኣኸ ዘገንዘቡ ምንጭታትና፣ ኣብ ልዕሊ እቶም ኣብ ጸሊም ዕዳጋ ዝነጥፉ ኣሽረፍቲ እውን ልዑል ቁጽጽር ክግበር ኣብ መደብ ከም ዘሎ ኣተሓሳሲቦም። ስርዓት ኣስመራ ካብ ምህርቲ ዕደና ሃገራዊ ግምጃ ዘኻዕብቶ ዘሎ ሚልዮናት ዶላር ኣሜሪካ ናበይ ይስውሮ ምህላዉ ከም ዘይፍለጥ ዘረድኡ ምንጭታትና፣ እዚ ስርዓት ኣስመራ ዝተረረ መልክዑ ብዝመስል ዳግማይ ፈሊምዎ ዘሎ መደብ፣ እቲ ስርዓት ክሳብ ክንደይ ብስእነት ናይ ወጻኢ ሸርፊ ይሳቐ ከም ዘሎ ንምምሳል ዝጻወቶ ዘሎ ተዋስኦ ከም ዝኾነ ኣረዲኦም። ባንክታት ኤርትራ ኣኽዘንቲ ናይቲ ስርዓት ኣስመራ ዘጠፋፍኦ ዘሎ ርኽበት ሃገራዊ ግምጃ ብዘይምዃነን ብስእነት ናይ ወጻኢ ሸርፊ ክሳቐያ ጽቡይ ከም ዝኾነ፣ እዚ ብምስጢር ዳግማይ ተኣዊጁ ዘሎ መደብ ድማ ንዜጋታት ኮነ ኢልካ ንምዝንጋዕን ኣደራዕ ንምስካምን ጥራይ ከም ዝኾነ ሓያሎ ወገናት ይዛረቡ ኣለዉ። ንሕክምናዊ ምክትታል ብተስሪሕ ቪዛ ናብ ጎረቤት ሃገር ሱዳን ክኣትዉ ዝምድቡ ኤርትራውያን ዝተሓላለኸ ጸገማት ይጎንፎም ከም ዘሎ ምንጭታት ድምጺ መድረኽ ካብ ከተማ ተሰነይ ሓቢሮም። እቶም ዜጋታት ኣብ ዶብ ሱዳን መርመራታት HIVን ወይቦን ይግበረሎም ከም ዘሎ፣ በዞም ሕማማት ተጠቒዑ ዝጸንሐ ድማ ብቐጥታ ናብ ኤርትራ ክምለስ ይግበር ምህላዉ ዘመልከቱ ምንጭታትና፣ ብፍላይ እቶም ሄፓታይቲስ B ዝዓይነቱ ወይቦ ሃልይዎም ኣብ ሱዳን ሕክምናዊ ረድኤት ክረኽቡ ዝህቅኑ ዜጋታት ኣብ ከቢድ ጸገም ወዲቖም ከም ዘለዉ ኣፍሊጦም። ኣብ ኤርትራ ናብ ዝተሓተ ብርኩ ወሪዱ ዘሎ ትሕተ ቅርጽን ኣገልግሎታትን ጽላት ጥዕና ሓያሎ ዜጋታትና ናብ ጎረባብቲ ሃገራት ከብሉ ጠንቂ ኮይኑ ከም ዘሎ ዝፍለጥ ኮይኑ፣ ብፍላይ ናብ ጎረቤት ሃገር ሱዳን ንሕክምናዊ ረድኤት ናይ ዝገሹ ዜጋታትና ቁጽሪ እናዛየደ ይመጽእ ምህላዉ እዮም ናይ ቀረባ ተዓዘብቲ ዘገንዝቡ። ሓደ ሓኪም ካብ 60 ክሳብ 70 ዝበጽሑ ሕሙማት ዕለታዊ ክርኢ ከም ዝግደድ ከም ኣብነት ዝጠቐሱ ምንጭታትና፣ ኣብ መወከሲ ሆስፒታላትን ነቑጣታት ሕክምናዊ መርመራን ዘሎ ብዝሒ ክኢላታት ምስ ብዝሒ እቲ ንሕክምናዊ ረድኤት ዝመጽእ ዜጋ ዘይዳረግ ከም ዝኾነ፣ እዚ ምስ ዘይእኹል መሃያ እቶም ክኢላታት ተደሚሩ ንርኽበት እኹልን ብቑዕን ኣገልግሎታት ጥዕና ዓቐብ ገይርዎ ከም ዘሎ የብርሁ። ጥዕና ምስ ማሕበረ ቁጠባዊ ህይወት ዜጋታት ቀጥታዊ ዝምድና ከም ዘለዎ ዘመልከቱ ጸብጻባት፣ ዘይርጉእ ህይወትን ብኡስ መነባብሮን ዘሕልፎ ዘሎ ህዝብና ግዳይ ዝተሓላለኹ ጥዕናዊ ጸገማት ይኸውን ከም ዘሎ ይዛረቡ። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። ንእስነት ዶ ትመኖ መኒንዋ እምበር መንዋ ዶ ትምኖ ዶ ንእስነት ዶ ትመኖ መኒንዋ እምበር መንዋ ዶ ትምሰል መተ ብርሃን ትደሊ ዝፈረዳ ንእስነቱ ክትበሊ መኒንዋ እምበር መንዋ ዶ። ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ኣይኮነ። ትማሊ። ምዃን ዝወፈረ ንድሕነት ሃገር ኩሉ ንእስነት ምዃኑ ከፊእዎ ይኮነ። ስደት ዝማህረላ ሰሪሑ ዝረኽበላ ረኺቡ ዘዋህለላ እንተ ንሱ ግን ንእስነተ ከይበለ ኣሕሊፍዋ ኩላ ሃገር ክብረት እናለ። እሞ እቲ ብዓወት ናይ ምንባር ጉዕዞ እንተስ ክትፍኑ እንተስ ክትሕዞ ትምስ ደኸምካ ትትጉዝጎዞ ትዕድመ ትዕወተሉ ትንጽባሕ ትብለሉ ዓበይቲ ንእስነት ኢሎም ሰሚዐ ኣዕልሎ። እሞ እዛ ንእስነት ጥዕምቲ ዘይትምኖ ካብ ኮነ ኣታ እዛ ንእስነት ዘይትምለስ ገያሺት ካብ ኮነ ዘይዕወተላ ከይሓለፈት እንከላ ዘይዓየላ ኣታ ምሳይ እንከላ ኣብ ኢደይ እንከላ ታሪክ ዘይሰርሓላ። ትምኖ ዶ ንእስነት ዶ ትመኖ መኒንዋ እምበር መኒዋ ዶ ትምኖ ዶ ንእስነት ዶ ትመኖ መኒንዋ እምበር መኒዋ ዶ ትምሰል መተ ብርሃን ትደሊ ዝፈረዳ ንእስነቱ ክትበሊ መኒንዋ እምበር መኒዋ ዶ። ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ይኮነ። ትማሊ ዝወፈረ ንድሕነት ሃገር ኩሉ ንእስነት ምዃኑ ከፊእዎ ይኮነ። ዝፈልጥ ዝማህረላ ሰሪሑ ዝረኽበላ ረኺቡ ዘዋህለላ እንተ ንሱ ግን ንእስነተ ከይበለ ኣሕሊፍዋ ኩላ ሃገር ክብረት እናለ። እሞ እቲ ብዓወት ናይ ምንባር ጉዕዞ እንተስ ክትፍኑ እንተስ ክትሕዞ ትምስ ደኸምካ ትትጉዝጎዞ ትዕድመ ትዕወተሉ ትንጽባሕ ትብለሉ ዓበይቲ ንእስነት ኢሎም ሰሚዐ ኣዕልሎ። እሞ እዛ ንእስነት ጥዕምቲ ዘይትምኖ ካብ ኮነ ኣታ እዛ ንእስነት ዘይትምለስ ገያሺት ካብ ኮነ ዘይዕወተላ ከይሓለፈት እንከላ ዘይዓየላ ኣታ ምሳይ እንከላ ኣብ ኢደይ እንከላ ታሪክ ዘይሰርሓላ። ከምቲ ንእስነቶም ርስቲ ዝተኸሎ ዘንግዛ ባንዴራ ዝባን ዘንበልበሎ ኣነ እውን ብግደይ ሕልመይ ከግህደላ ሓኸለ እዛ ዕምሪ ከይሃረመት ከላ ትምነን እምበር ትምኖ ዶ ትምኖን እያ ትምነን እምበር ዝባና ከይሃበት ሓሊፉ ከይተባህለ ወዘይብለጸላ ኣባይ ክረኽባ እየ እንታይ ዓሚምካለይ ኢላ እንተሓተተት ብግብሪ ክምልስ ዝረአ ዝጭበጥ ትምነን እምበር ትምኖ ዶ ኣይትምኖን እያ ትምነን እምበር ዘይዕወተላ ከይሓለፈት እንከላ ዘይዓየላ ኣታ ምሳይ እንከላ ኣብ ኢደይ እንከላ ታሪክ ዘይሰርሓላ። ከምቲ ንእስነቶም ርስቲ ዝተኸሎ ዘንግዛ ባንዴራ ዝባን ዘንበልበሎ ኣነ እውን ብግደይ ሕልመይ ከግህደላ ሓኸለ እዛ ዕምሪ ከይሃረመት ከላ ትምነን እምበር ትምኖ ዶ ኣይትምኖን እያ ትምነን እምበር ዝባና ከይሃበት ሓሊፉ ከይተባህለ ወዘይብለጸላ ኣባይ ክረኽባ ኢለ እንታይ ዓሚምካለይ ኢላ እንተሓተተት ብግብሪ ክምልስ ዝረአ ዝጭበጥ ትምነን እምበር ትምኖ ዶ ኣይትምኖን እያ ትምነን እምበር ትምነን። እምበር ኣይትምኖ ዶ ኣይትምኖን እያ ኣይትምነ እምበር ትምነ እምበር ኣይትምኖ ዶ ኣይትምኖን እያ ኣይትምነ እምበር። እዚ ድምፂ መድረኽ ኤርትራውያን እዩ። ምፍታሕ ዝተፈትሑ ግን ስለምንታይ ከ ተኣሲሮም? እቲ ፕረስ ብምዕፋኑ ንሰሜን ኮርያ ዝሓለፋ መንግስቲ ኤርትራ ብ22 ለካቲት 2009 ዝቐየዶም ግርማይ ኣብርሃም፣ ባሲሎስ ዞሞ፣ ይርጋኣለም ፍስሃ፣ መለስ ንጉሴ፣ በረኸት ምስግናን ጴጥሮስ ተፈርን ዝተባህሉ ሽዱሽተ ህዋስ ስነ ጥበባውያን ዜጋታት ድሕሪ 6 ዓመት ዝሓለፈ ረቡዕ 21 ጥሪ 2015 ኣብ ካልኣይ ዓመት ዝኽሪ ስርሒት ፎርቶ ከም ዝፈትሖም ጋዜጠኛታት ብዘይዶብ ዝተባህለ ተጠባቂ ፕረስ ማሕበር ሓቢሩና። ማዕከናት ዜና መንግስቲ ኤርትራ ግን ምፍታሕ ዝተፈትሑ ብቐደሙ ኸ ስለምንታይ ተኣስሩ ንዝብል ሕቶ ክምልሳ ስለ ዘይክእላ ብዛዕባ ምፍታሕ ናይዞም ን6 ዓመት ሙሉእ ብዘይ ዝኾነ ይኹን ወግዓዊ ክስን ፍርድን ተቐይዶም ዝጸንሑ ዜጋታትና ዝኾነ ይኹን ድምፂ ይሃባን። ተጣበቕቲ ሰብኣዊ መሰላትን ማሕበራት ጋዜጠኛታትን ኣብ ኤርትራ ብፖለቲካዊ ኣረኣእያኦም ኮነ ብሃይማኖታዊ እምነቶም ተቐይዶም ዝርከቡ ኣሽሓት ዜጋታት ጉዳዮም ኣብ ናጻ ቤት ፍርዲ ክረአን ክፍትሑን ተደጋጋሚ ምሕጽንታ ከቕርቡ እኳ እንተጸንሑ መንግስቲ ኤርትራ ግን ነቲ ምሕጽንታ እዝኒ ይሃቦን። እኳ ደኣ ተግባራቱ ብምቕጻል ንዜጋታት ካብ ጽርግያን ጎደናን ካብ መገድን መገሻን ካብ ዕዮን መሮርን እውን ከይተረፈ ምእሳርን ምሕያርን ቀጺሉ። ክሳብ ሕጂ ኸኣ ተኣሲሩ እምበር ተፈቲሑ ከይሰማዕና ካብ ኣብያተ ትምህርቲ ኣብያተ ማእሰርቲ ዓብሊሉ ሃገር ብምልእታ ዓባይ ቤት ማእሰርቲ ተቐይራ ትርከብ። እንሆ ኸኣ ሎሚ መንግስቲ ኤርትራ ንዲፕሎማስያዊ ጸወታን ፕሮፓጋንዳን ሽዱሽተ ጋዜጠኛታት መፍትሑ ካብ ናይ ወጻኢ ማዕከናት ዜና ሰሚዕና። ቅድሚ ገለ ኣዋርሕ እውን ኣብ ከረን ንልዕሊ 10 ዓመታት ብዘይ ዝኾነ ይኹን ክስን ወግዓዊ ፍርድን ቀይድዎም ንዝጸንሐ ዕድመ ዝደፍኡ ሽማግለታት ፈቲሑ ምንባሩ ዝዝከር እዩ። ይኹን እምበር ነቶም ዝፈትሖም ሰባት ብዛዕባ ማእሰርቶም ምስ ዝኾነ ይኹን ሰብ ከይዛረቡ ኣጥቢቑ ከም ዘጠንቅቖም ኣብ እዋኑ ተሓቢሩ ነይሩ። እንሆ ኸኣ ሕጂ ብዘይ ዝኾነ ይኹን ምኽንያት ን6 ዓመታት ተቐይዶም ዝጸንሑ ዜጋታት ካብ ማእሰርቲ ምውጽኦም ብናይ ግዳም ማዕከናት ዜና ንሰምዖ ኣለና። መንግስትና ግን ቃል ኣየምልኦን። ዝቐደሙን ዝደሓሩን ከኣ ምኽንያት መእሰሪኦም እውን ስለ ዘይተነግሮም ዝብልዎ የብሎምን። ግን ስለምንታይ እዩ ስርዓት እዚ ነቶም ን6 ዓመታት ቀይድዎም ዝጸንሐ ዜጋታት ክዛረበሎም ዘይደለየ? እዚ ስርዓት እዚ ብዘይ ዝኾነ ይኹን ክስን ምኽንያትን ኣብ ፈቐዱ ኣብያተ ማእሰርቲ በረኻታት፣ ገጠራትን ከተማታትን ኤርትራ ዓሰርተታት ኣሽሓት ዜጋታት ዳጒኑ ከም ዘሎ ብተደጋጋሚ ተቓሊዑ እዩ። ዜጋታት በብዝወፈርዎ ስለ ዝእሰሩን ደሃዮም ስለ ዘይስማዕን በቲ ኣገባብቲ ዝተማረሩ ካድራት እቲ ስርዓት እኳ ብሓደ እዋን ኣብ መደብ ጋህዲ ቴሌቭዥን ኤርትራ እዛ ናይ ሓደራ ማእሰርቲ ፍታሕ ይገበረላ ክብሉ ኣጥቢቖም ክምሕጸኑ ሰሚዕና ነርና። እቲ ምሕጽንታ ካድራት መንግስቲ ኢሳያስ ግን ሰማዒ ኣይረኸበን። በብዝወፈርካዮ ምእሳርን ምስ ተኣሰርካ ብዘይ ደሃይ ምሽራብን ቀጺሉ። እዞም ሕጂ ድሕሪ 6 ዓመታት ማእሰርቲ ዝተፈትሑ ዜጋታትና እውን ብቐንዱ ዘእስር ምኽንያት ኣይነበሮምን። ዘእስሮም ምኽንያት እንተዝነብር ከኣ ኣብ ሕጋዊ ቤት ፍርዲ ቀሪቦም ክሶም ተነጊርዎም ነብሶም ክከላኸሉ ዕድል ክወሃቦም ነይርዎ። ዝሕተትሉ ኮነ ዝኽሰስሉ ምኽንያት ስለ ዘይነበሮም ግን እቲ ምኽንያት መእሰሪኦም ክዛረብ ዘይክእል መንግስቲ ብዛዕባ መፍትሖም እውን ክነግረና ክንጽበ ኣይንኽእልን። እቲ ኣብተን ምልካውያን ዝበሃላ ሃገራት እውን እንተኾነ ካብ ንቡር መስርሕ ፍትሕን ፍርድን ዝረአ ኣገባብ ኣሰራርሓ ኣብ ኤርትራና ሕልሚ እዩ። ኣብ ኤርትራና ኣሳሪ መንግስቲ፣ ከሳሲ መንግስቲ፣ ፈራዲ መንግስቲ እዩ። ብዝኾነ ይኹን ምኽንያት ዝተታሕዘ እሱር ምኽንያት ማእሰርቱ ክንገሮ ግቡእ እዩ። ኣብታ ምድሪ ፍትሒ ክትኮነልና ን30 ዓመታት ዝተቓለስናላ ሃገር ግን ገና ብፍርዲ ጫካ ንመሓደር ኣሎና። እዞም ብኣልማማ ተኣሲሮም ኣብ ኣብያተ ማእሰርቲ ማይ ስርዋን ዓዲ ኣቤቶን ኣብ ኮንተይነርን ሸላታትን ከቢድ ስቓይ ዘሕለፉን ብሳዕቤኑ ኣካላውን ስነ ኣእምሮኣውን ማህሰይቲ ዝወረዶም ዜጋታት ምኽንያት መእሰሪኦም ተነጊርዎም ናይ እምነትን ክሕደትን ቃሎም ተሰሚዑ ኣብ ሕጋዊ ቤት ፍርዲ ቀሪቦም ጉዳዮም ክስማዕ እዩ ግቡእ ነይሩ። ግን ግቡእ መስርሕ ዳንነት ኣብ ዘይብላ ሃገር ኣሳርን ከሳስን ፈራድን ሓደ ኣካል መንግስቲ ምልኪ ስለ ዝኾነ እዞም ከካብ ዝወፈርዎ ከም ጥሪት ተኸብኪቦም ን6 ዓመታት ኣብ ማእሰርቲ ዝጸንሑ ዜጋታትና ምኽንያት መእሰሪኦም ከይተነግሮም እዮም ተፈቲሖም። ብዛዕባ ማእሰርቶም ብዝምልከት ከኣ ኣበይ ተኣሲሮም ከም ዝነበሩን ብኸመይ ተታሒዞም ከም ዝነበሩን ከይዛረቡ መጠንቀቕታ ከም ዝተዋህቦም ዘጠራጥር ኣይኮነን። ስድራ ቤት እዞም ድሕሪ 6 ዓመታት ማእሰርቶም ንፋስ ኣዱንያ ክረኽቡ ዕድል ዝገበሩ ዜጋታትና ኣብዘን ዝሓለፈ ዓመታት እንታይ ዓይነት ሻቕሎትን ጭንቀትን ከም ዝነበሮም ንምግማቱ ዘጸግም ኣይኮነን። ኣብ ስርሑን ዋኒኑን ውዒሉ ምሸት ክምለሰካ ንዘፋነኻዮ ውሉድካ፣ ኣቦኻ ወይ ኣዴኻ፣ ሓውኻ ወይ ሓፍትኻ፣ በዓልቲ ቤትካ ወይ በዓል ቤትካ ብዝወፈርዎ ምስ ተሸርቡ ዝሓድረካ ሻቕሎት እቲ ዝፈተኖ ጥራይ እዩ ዝፈልጦ ክበሃል ዝከኣል ኣይኮነን። እቲ ዝሰምዕ እውን ስድራ ቤት ዝስምዖም ስቓይ ኣይጠፍኦን እዩ። ስድራ እዞም ግዳያት እምበኣር ካብቶም ዝተኣስሩ ደቆም ንላዕሊ ን6 ዓመታት ተሳቒዮም፣ ተቖንዝዮም፣ ደም ነቢዖም እዮም። ሓያሎ ካብዞም ሕጂ ተፈቲሖም ዘለዉ እውን ናይ ጥዕና ጸገም ኣማዕቢሎም ኣብ ሕማቕ ኩነታት ጥዕና ይርከቡ ከም ዘለዉ ተፈሊጡ ኣሎ። ኣብዚ እዋን እዚ ኣብ ኤርትራና ብሰንኪ ጃምላዊ ማእሰርቲ ደቀን ዝተሳቐያ ስድራ ቤታት፣ ዝዘኽተሙ ቆልዑ፣ ዝማእመና ኣንስቲ፣ ብዘይ ጠዋሪ ዝተረፉ ኣረጋውያን ወለዲ ኣሽሓት እዮም። እቶም ኣብ መስከረም 2001 ብግፍዒ ዝተቐየዱ መራሕቲ ግንባርን መንግስትን ገዳይም ተጋደልትን ጋዜጠኛታት ብሕትን እኳ ደሃዮም ክሳብ ሕጂ ኣይተሰምዐን። እዚ ሕጂ ምፍታሕ ናይዞም ሽዱሽተ ስነ ጥበባውያን ዝሓበረና ጋዜጠኛታት ብዘይዶብ ዝተባህለ ብናጽነት ፕረስ ዝጣበቕ ማሕበር ኣብ መስከረም 2001 ንዝተኣስሩ ጋዜጠኛታት ዳዊት ኢሳቕን ስዩም ጸሃየን ንዝርከብዎምን ኣመልኪቱ ብዝቐልጠፈ ግዜ ክፍትሑ ጻውዒቱን ምሕጽንትኡን ኣቕሪቡ ኣሎ። እዚ ተደጋጋሚ ጻውዒት ዝቐርበሉ ዘሎ መንግስቲ ኤርትራ ኸኣ ግቡእ ምላሽ ክህብ ይግብኦ ነይሩ። ይኹን እምበር መሰላት ህዝቢ ግሂሱ፣ ግዝኣተ ሕጊ ጥሒሱ ብምልኪ ዘመሓድር መንግስቲ ፍትሒ ከመሓድር ትጽቢት ክግበረሉ ይከኣልን እዩ። እዚ ስርዓት እዚ ነዞም ሽዱሽተ ዜጋታት ብምፍትሑ ከመስግንዎን ክንእድዎን ዝደናደኑ ሃገራውያን ይኹኑ ኣህጉራውያን ውልቀ ሰባትን ማሕበራትን ኣለዉ። ሚኒስትሪ ጉዳያት ወጻኢ ኣሜሪካ እኳ ብምፍታሕ ናይዞም እሱራት ከም እተሓጎሰን እቶም ዝተረፉ እውን ብዝቐልጠፈ ክፍትሑን ምሕጽንትኡ ከም ዘቕረበ ሰሚዕና። እቲ ምሕጽንታ ግቡእ እኳ እንተኾነ፣ እቲ ምስጋና ግን ናብ ቦትኡ ኣይኮነን። እዞም ወገናት ብመጀመርታ እዞም ሰባት ካብ መጀመርትኡ ኸ ስለምንታይ ተቐይዶም ዝብል ሕቶ ክሓቱ ይግባእ። ቀጺሎም እውን ሕራይ ምእሳር ዝተኣስሩ፣ ምስ ተኣስሩ ኸ ስለምንታይ ምኽንያት መእሰሪኦም ዘይተሓበሮም? ስለምንታይ ከ ኣብ ናጻ ቤት ፍርዲ ዘይቀረቡ? ዝብል ሕቶ እውን ክሓቱን ሕቶኦም ክምለስ ጸቕጢ ክገብሩን ይግባእ። እዚ ስርዓት ነዞም ሰባት እዚኣቶም ክቐርበሎም ዝኽእል ክስን በደልን ክሳብ ዘየሎ፣ ኣብ ቤት ማእሰርቲ ብምቕያዱን ኣብ ቤት ማእሰርቲ ንዝወረዶም ስነ ኣእምሮኣውን ኣካላውን ሃስያ ይቕሬታ ሓቲቱ ግቡእ ካሕሳ ክህቦም ክምጉቱ ትጽቢት ይግበረሎም። ካብኡ እተረፈ፣ እዚ ዓማጺ ስርዓት ብዓመጹን ግፍዑን ክንዲ ዝኹነን፣ ብዘይ ሕጊ ካብ ዝቐየዶም ዓሰርተታት ኣሽሓት ዜጋታት በጻብዕ ዝፍቀዱ ግዳያት ስለ ዝፈትሐ ክውደስን ክምጎስን ኣይግባእን እዩ። ናይ ብሓቂ ከመሓይሽን ከዕርን ድላይ ኣለዎ ክበሃል እንተኾይኑ፣ ንኹሎም እቶም ብፖለቲካዊ ኣረኣእያኦም ሰዊርዎም ዘሎ ዜጋታትን ጋዜጠኛታትን ክፈትሖም ኣለዎ። እዞም ሕጂ ጋዜጠኛታት ተባሂሎም ተፈቲሖም ዘለዉ ዜጋታት፣ ሓያሎ ካብኣቶም ኣብ ሚኒስትሪ ትምህርቲ ኣብ መደብ ንዓበይቲ ተመዲቦም ዝሰርሑ እዮም ነይሮም። ዝተረፉ እውን ብሕታዊ ሚድያ ጠቕሊሉ ምስ ተዓጽወ ኣብ ትርፊ ግዜኦም እናተራኸቡ ስነ ጥበባዊ ክእለቶም ዘበራብሩ ገጠምትን ጸሓፍትን ስነ ጥበባውያን ነይሮም። ይኹን እምበር እዚ ጨካን መንግስቲ ነቶም ኣብ ትሕቲ ጽዑቕ ቁጽጽሩ ኮይኖም ብፖሊስታቱ ተቐይዶም ዝሰርሑ ጋዜጠኛታቱ እኳ እንተኾነ ደቂቕ ምኽንያት እናኣረየ ክቕይዶምን ክህድዶምን ጸኒሑን ኣሎን። ሕጂ እውን ንፕሮፓጋንዳዊ ሃልክን ዲፕሎማስያዊ ጸወታን ክሕግዞ ካብቶም ኣብ ፈቐዶ ጎዳጉዲ ተቐይዶም ዘለዉ ዓሰርተታት ኣሽሓት ዜጋታት ብዘይ ዝኾነ ይኹን ምኽንያት ኣሲርዎም ንዝጸንሐ ሽዱሽተ ስነ ጥበባውያን ስም ጋዜጠኝነት ኣጠሚቑ እንተፈትሖም፣ ንመላእ ሽማግለታት ሃገር ብኣስገዳድ ንታዕሊም ብምውራድ ከቢድ ግፋ እናካየደ ይኣስርን ይስውርን ከም ዘሎ ናይ ኣደባባይ ምስጢር እዩ። ይኹን እምበር እዚ ጨካንን ዘላምን ስርዓት እዚ ህዝቢ ክሳብ ዝተጻወሮ ጥራይ ከም ዝነብር ኣሚንና፣ ንሕና እዞም መግዛእታዊ ስርዓት ስዒርና ንቕያ ብዘብል መኸተ ናጽነትና ዘረጋገጽና ህዝቢ ነዚ ውሳይ ኮይኑና ዘሎ ስርዓት ክንገጥሞ ኣለና። እዚ ስርዓት እዚ ክሳድና ኣቕኒዕና ይእከል ክሳብ እንብሎ ጥራይ እዩ ክነብር ዝኽእል። ስለዚ ኣብ ውሽጥን ኣብ ግዳምን ንርከብ ደለይቲ ለውጢ ሓይልታት ነዚ በብእዋኑ ዝጉህር ዘሎ ኣብያን እምቢታን ባርዕን ሃልሃልታን ፈጢሩ ምልኪ ንኽስዕር ጸጸጸርና ክንድርብን ዓቕምታትና ከነሕብርን ይግባእ። ክንዲ ቀስቂሳ። ብፍራይ ልቢ ዝደንገል ተጻይ ፍቕሪ ተጎንበለ። ድንግል ማርያም ፈትያትኒ እኳ ኣሪቓትኒ። ክደጋግም ስኽሞ ሲልክኒ ናይታይ ሽማዕሞ። ኖ፣ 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 ኖ። ኖ፣ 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 ኖ። ልበይ ጋገለ። ከምኡ ከሎ ወዲ ጸርጊ ልባ ጎልቢብክኒ ሕሰም ጸወታ እንታይ ከክብሉ ዓንዳ ባዛማ ሰብ። ከምኡ ከሎ ወዲ ትዕንብባ ከምዛ ዕዳጋ ገባይ እንካ እንታይ ከክብላኺ ዝዕዝባ ስራሕ ፈንጠልባ። ኣብዚ ዓለም ዝመልኣ ጎምሮ ኣብ ኩሎ እንድዩ ኣውራ ምንባር ኣለዎ ዕዳ። ኢለም ገበላ ጸላም መሊቑ ልባይ ጸዲቑ ድሕሪት ኣይበለን ሕሰም ተዘይናፊቑ። ጸለይ ቢላ ወላዕላዕ ኢላ ከብቲ ትዕንግል ኢለም ገበላ ጸላም መሊቑ ልባይ ጸዲቑ ድሕሪት ኣይበለን ሕሰም ተዘይናፊቑ። ከምኡ ከሎ ወዲ ጸርጊ ልባ ጎልቢብክኒ ሕሰም ጻዕዳ እንታይ ከክብሉ ዓድና ባዛማሃት ሰባ። ከምኡ ከሎ ወዲ ትዕንብባ ከምዛ ዕዳጋ ምጥራይ እንካ እንታይ ከክብላኺ ዝዕዝባ ስራሕ ፈንጠልባ። ጸለይ ቢላ ወላዕላዕ ኢላ ከብቲ ትዕንግል ኣውሒ ኢለም ገበላ ጸላም መሊቑ ልበይ ጸዲቑ ድሕሪት ኣይበለን ሕሰም ተዘይናፊቑ። ጸለይ ቢላ ወላዕላዕ ኢላ ከብቲ ትዕንግል ኣውሒ ኢለም ገበላ ጸላም መሊቑ ልበይ ጸዲቑ ድሕሪት ኣይበለን ሕሰም ተዘይናፊቑ። ከምኡ ከሎ ወዲ ጸርጊ ልባ ጎልቢብክኒ ሕሰም ጻዕዳ እንታይ ከክብሎኺ ዓድና ባዛማሃት ሰባ። ከምኡ ከሎ ወዲ ትዕንብባ ከምዛ ዕዳጋ ምጥራይ እንካ እንታይ ከክብላኺ ዝዕዝባ ስራሕ ፈንጠልባ። እዚ ድምፂ መድረኽ ኤርትራውያን እዩ። ሕጊ ክቕየር ኣስተውዕል፣ ሃገርካ ሰሜን ኮርያ ከይትኸውን። ሕጊ ክቕየር ኣስተውዕል፣ መጻኢኻ ይቕየር ስለ ዘሎ። ኣብ ግዜ ናጽነት መስዋእቲ ደቆም ዝተነግሮም ወለዲ ንውሽጦም እዮም በኽዮም። ራህዋ ልዕልና ህዝቢ ንምርግጋጽ ዝተኸፍለ መስዋእቲ ስለ ዝነበረ እምበር ስለ ዘይጓሃዩ ኣይኮኑን። መስዋእቲ ቅዋም ግና ንህዝቢ ኤርትራ እንታይ ዓቕሚ ኣለካ፣ ድላየይ ክገብር እየ ዝብል ባጫ ዝተሓወሶ መርድእ እዩ ነይሩ። ህዝቢ ዝወለዶ ክንሱ ውሉድካ ደም ከልቢ እዩ ክበሃል ግን ዘጉህ ነገር እዩ። እዚ ግን ኣይኮነን እቲ ቀንዲ ዘጉሂ። ንህዝቢ ኤርትራ ፈጣሪኻ ኣነ እየ። ኣነ ዝመጠውኩልካ ነገር ተቐቢልካ ትነብር። ንስኻ ጊላይን ባርያይን ኢኻ። ንብድሕሪ ሕጂ ዝተኽሎ ስርዓት ተማእዚዝካ ትኸይድ። ርስቲ የብልካ፣ ሪም የብልካ ዝብል መልእኽቲ እዩ ተላኢኹሉ። እዚ ተጻይ ጉጅለ ንኤርትራን ህዝባን ብውሽጢ ሓቕዩ ንምድኻሙ ዝተላዕለ ኣብ ኤርትራ ኢምፔራቶርያዊ ስርዓት ሰሜን ኮርያ ንምትካል ህርድግ ይብል ምህላዉ ህዝቢ ኤርትራ ድሮ ነቒሑሉ ዘሎ ጉዳይ እዩ። እዚ ብምግንዛብ ድማ እዩ ቅድሚ 2 ዓመት ድሕሪ ናጽነት ተራእዩን ተሰሚዑን ብዘይፈልጥ ኣገባብ ኣባላት ሓይልታት ምክልኻል ፎርቶ ደይቦም ሚኒስትሪ ዜና ብምቁጽጻር ንትርግታ ልቢ ህዝቢ ኤርትራ ዘነጽር ቅዋም ክትግበር ኩሎም ናይ ሕልናን ናይ ፖለቲካን እሱራት ክፍትሑ ዝጠልብ ደብዳቤ ኣብ ቴሌቪዥን ኤርትራ ከም ዝንበብ ገይሮም። ወላ እኳ እቲ ፈተነ ዕልዋኡ ዝዙም ኣይምበር፣ ኣብ ውሽጢ ኤርትራ ናይ ለውጢ ሓይሊ ከም ዘሎ፣ እቲ በቲ ስርዓት ዝወሃብ ኣብ ውሽጢ ሃገር ናይ ተቃውሞ ፍንጪ ዝበሃል የለን ዝብል ፕሮፓጋንዳ ሓሶት ምዃኑ ዘመስከረን፣ ህዝቢ ይኹን ሰራዊት ምስቲ ናይቲ ስርዓት ዓፋኒ ፖሊሲ ከም ዘይሰማማዕ ዘግሃደን ኣጋጣሚ እዩ ነይሩ። ነቲ ወተሃደራዊ ፈተነ ዝመርሐ ወዲ ዓልን ጉጅለኡን ንምጽላምን ንህዝቢ ንምድንጋርን ጸቢብ እስላማዊ ዕላማ ዝነበሮ እዩ ተባሂሉ በቲ ስርዓትን ናይ ፕሮፓጋንዳ መሓውራቱን እንተተጋውሐ፣ ውሑዳት ዝተደናገሩ ገዲፍካ ነዚ ሸፈጥ ዝዓደጎ ዜጋ የለን። እቲ ሕቶ ብቐንዱ ልዕልና ሕጊ፣ ፍትሕን ርትዕን ዝምልከት ብምዃኑ፣ ኣየናይ ጉጅለን ክፋል ሕብረተሰብን እዩ ነቲ ሕቶ ኣልዒልዎ ብዙሕ ኣገዳስነት ዝወሃቦ ነገር ኣይኮነን። እዚ ስለ ዝኾነ ድማ እዩ ኣብ መርበብ ሓበሬታታት፣ ገጻት ፌስቡክን መደበራት ሬድዮን ደንበ ተቓውሞ ንስርሒት ፎርቶ ከም ዓቢ ሃገራዊ በዓልን ንጅግንነትን መስዋእትን ዝምልከት ዝተፈላለየ ጽሑፋትን ክእንገድ ዝረአ ዘሎ። እወ፣ ኤርትራ ወላድ መኻን ኣይኮነትን። ብጉጅለ ኢሳያስ ዝግበር ዝኾነ ሽርሒታት ድማ ካብ ግዜ ናብ ግዜ እንዳማህመነ፣ እቲ ስርዓት ዝነበሮ ባይታ እንዳጸበበ፣ ፈትዩ ከይፈተወ ነታ ከም በርቂ ዝፈርሓ ሕቶ ቅዋም ዕሽሽ ክብላ ከም ዘይኽእል ብግብሪ ንሪኦ ኣለና። ድምር ናይቲ ነስታት 14 ዓመታት ዝኸደ ቃልሲ ክሰግሮን ርእሱ ብሑጻ ሓቢኡ ክሓልፈሉን ዝኽእል ግዜ እንዳኽተመ ይመጽእ ምህላዉ ስለ ዝተረድአ ድማ እዩ ሓድሽ ቅዋም ናይ ምንዳፍ መስርሕ ጀሚረ ኣለኹ ናብ ምባል በጺሑ ዘሎ። እዚ ስቕ ኢልካ ዝተረኽበ ኢሳያስ ሒንዳ ስለ ዘለዎን መላእኽቲ ሰማይ ብለይቲ መጺኦም ሕሹኽ ስለ ዝበልዎን ዘይኮነስ፣ ነዚ ሕቶ ሰጊሩ ህዝቢ እንዳቋሸሸ ክቕጽለሉ ዝኽእል ብዙሕ ግዜ ከም ዘይብሉ ስለ ዝተረድአን ግዜ ንምድላብ ዝጥቀመሉ ዘሎ ስልትን እዩ። እቲ ብትዕቢትን ጃህራን ኤርትራ ናብ ገነት ክቕይራ ምዃኑ ዝምድር ዝነበረ ቃና፣ ሕጂ ኩምሽሽ እናበለ ብዘይ ሕንከት ኣብታ ሃገር ዝተጨበጠ ምዕባለ ከም ዘየለ ብጋህዲ ምእዋጅ ጀሚሩ ኣሎ። ጅግንነት ወዲ ዓልን ካልእ ንዴሞክራሲያዊ ለውጢ ዝተቓለሰ ዜጋን ዘመስክሮ ነገር እንተሃልዩ፣ ኤርትራውያን ኣብ ሃገሮም ዴሞክራስን ቅዋማዊ መንግስትን ንምትካል ዘካየድዎ ቃልሲ ንኾንቱ ዘይምዃኑ እዩ። እቲ ኣብዚ ክነስተውዕለሉ ዘለና፣ ቃልስና ከም ኩሎም ናይ ለውጢ ቃልስታት ከቢድ ማሕለኻታትን መስገደልን ከም ዝሰገረን ክሰግር ምዃኑን እዩ። እቲ ርጉጽ ሓቂ ግን፣ ድሌት ህዝቢ ጓዕጺጹን ጨውዩን ዝሰረረ ስርዓት ስለ ዘየለ፣ ኤርትራ ኣብ ቀረባ እዋን ብውሽጣዊ ዓቕሚ ህዝባ ብቕዋም እትምራሕ ሃገር ክትከውን፣ ኣብ ዓለማዊ ስርዓት ድማ እቲ ግቡእ ቦታኣ ክትሕዝ ምዃና ዘጠራጥር ጉዳይ ኣይኮነን። መቸም ደቂ ሰባት ረሲኣን እንዲና፣ እቶም ዝመርሑና እውን ክንርስዕ እንድዮም ዝደልዩና፣ እንተዘይረሳዕና ድማ ተስፋ ከቑርጹና እንድዮም ህርድግ ዝብሉ፣ ግን ኣይንርስዕን። ከመይ ጌርና ክንርስዕ? እዚ እሞ ከምቲ ኣቦዋት ዝብልዎ ሞት ከም ምርሳዕ ቅዋማዊ መንግስቲ ከይተተኽለን ልዕልና ሕጊ ከይተረጋገጸን ከም ምድቃስ ማለት እዩ። ረሲኣን ዘይምዃንና ስለ ዘመስከርናሉን ተስፋ ክንቆርጽ ዘይምዃንና ስለ ዘረዳእናዮን እምበኣር፣ ንምሽፋጥናን ንምጥባርናን ኣቶ ኢሳያስ ቅዋም እትነድፍ ጉጅለ መዚዝና ኣለና፣ ርእይቶታት ኣኪብና ኣለና ኢሉ ክምድር ጀሚሩ ኣሎ። እዚ ወላ እኳ ሓድሽ ምዕባለ ንምምሳሉ ይህቀን እንተሃለወ፣ ሓድሽ ነገር ዘለዎ ኣይመስልን። ወቕቱ ወቕቲ ምንባብ እዩ። እስከ ንሕና ድማ ናይ 1997 ቅዋም ሞይቱ፣ ሓድሽ ቅዋም ክንደፍ ዝብል ሓሸውየን ኣንክሒራዊ ኣገላልጻን መራሒ ስርዓት ኣስመራ ብኸመይ ከም እነንብቦ ክንዛረብ። እቲ ምንባብ ብዙሕ እዩ። ዝተሓላለኸ ተፈጥሮኣዊ ሕጊ ንምርዳእ ዝግበር ምንባብ በቲ ሓደ፣ ዝተሓላለኸ ጸገማት ሕብረተሰብ ንምርድኡን ንምግልሁን ዝግበር ምንባብ ድማ በቲ ካልእ። እዚ ኣብዚ ዝግበር ምንባብ፣ ከምቲ ውልቀ ሰብ ኢሳያስ ካስትሮ ካስትሮ ክሽትትን ፈላስፋ ጎደቦና ንኽመስልን ዝገብሮ ዘሎ ጠርቋሽ ዕላላት፣ ንፉዕ መጓትን ጠበቓን ስለ ዘይረኸበ፣ ሓሳባት ናይ ሰባት ሰሪቕካ ናብ ሕጊ ዘይትቐርበሉ ሃገር ይመርሕ ስለ ዘሎ፣ ፊደል ካስትሮ ተደኒሱን ትግርኛ ዘይሰምዕን እውን ብምዃኑ፣ ሓሳባቱ ሰሪቕካ ከም ድላይካ እንዳቐዳሕካ፣ እንዳጀላሕካን እንዳጋማዳሕካን ምምዳር፣ ንሞራላዊ ንድየት ኣቶ ኢሳያስ እዩ ዘርኢ። ሓላፍነት ዝጎደሎ ምንባብ ድማ እዩ። እዚ ኣብዚ ዝግበር ዘሎ ምንባብ እምበኣር፣ ንኹሉ ዓይነት ፍልጠታት ብምዕፋን ናይ ቁሸት ጅግና ንምዃን ተባሂሉ ዝግበር ምንባብ ኣይኮነን። እዚ ምንባብ ነቲ ብጋህዲ ንህዝቢ ንምትላል ዝወሃብ ዘሎ ሸፈጥ ንምግላህ እዩ። እዚ ኣብዚ ዝግበር ዘሎ ምንባብ ንኸይንርስዕ ንምዝኽኻር ከኣ እዩ። እዚ ክነጽፍፎ ደሊና ዘለና ኣናብባ፣ ከምቲ ኣብ ኣስመራ ዘሎ ጥፉሽ ውልቀ ምልካዊ ሞዴል ናይ ዝኽተል መራሒ ዝብሎ፣ ሎሚ ንህዝቢ ንምድንጋር ሓደ ነገር በል፣ ጽባሕ ምስ ተሓተትካ ድማ ኣሉ በል ብዝብል ፈሊጥ ዝተላዕጠ ኣይኮነን። እቲ ባይታ ዘሎ ወድዓዊ ኩነታት እምበኣር ነዚ ይመስል። ኣብ ኤርትራ ቀንዲ መትከላት ልዕልና ሕጊ ኣይተኸብሩን ዘለዉ። እዚ ዝኾነሉ ምኽንያት ድማ እቲ ምእኩል ስርዓተ መንግስቲ ንኹሉ ውሳኔታት ናይ ምሃብ ስልጣን ኣብ ኢድ እቲ ፕረዚደንትን ናይ ቀረባ ተሓባበርቱን ክበሓት ገይሩ ብምህላዉ እዩ። ኣብ መንግስታዊ መሓውራት ምክፍፋል ስልጣን ዝበሃል የለን። እቲ ኣብ 1997 ዝጸደቐ ቅዋም ብዘይምትግባሩ ልዕልና ሕጊ ንኽጠሓስ ተወሳኺ ምኽንያት ኮይኑ ንረኽቦ። ኣብ ርእሲ እዚ ንሰብኣዊ መሰላትን መሰረታውያን ናጽነታትን ብእወታ ዝጸልዉ ከም ግሉጽነትን ተሓታትነትን ዘይምህላዎም እውን ተወሰኽቲ ረቋሒታት ኮይኖም ይርከቡ። ዝተዋህበ መብርሂ ይወሃብ ብዘየገድስ፣ እዚ ሞይቱ ዶ ተሓኒቑ ዝበሃል ዘሎ ቅዋም 1997 በቲ ብኣዋጅ ቁጽሪ 55 1994 ኣብ መጋቢት 1994 ዝቖመ ቅዋማዊ ኮሚሽን ነዊሕ ዝተሰርሓሉን ድሕሪ ሰፊሕ ምምይያጣትን ህዝባዊ ክትዓትን ምርቓቕን ድማ ሃገራዊ ባይቶ ኣብ 1997 ዘጽደቖ ቅዋም እዩ። እቲ ቅዋም ሕጽር ዝበለ ትሕዝቶ ዘለዎ፣ ምስ ግዜ እንዳሰፍሐ ዝኸይድ ኮይኑ፣ ምክፍፋል ስልጣናት፣ ምትሕልላውን ምምዝዛንን ናጽነት ትካላትን ፍርዳዊ ኣካልን፣ ከምኡ እውን ምኽባር ሰብኣዊ መሰላትን ዝሓቖፈ እዩ። ከም መሰረት ኩሉ ዓይነት ሕጊ፣ እቲ ቅዋም ኣብ ቀንዲ መትከላት ዴሞክራሲ ዝተሰረተ ኮይኑ፣ ምስ ትሕዝቶኡ ዝጋጨዉ ካልኦት ሕግታትን ኣዋጃትን ምስ ዝኽሰቱ ድማ፣ ውዱቓትን ስዑራትን ናይ ምግባር ስልጣን ኣለዎ። እቲ ቅዋም ድሕሪ እቲ ኣብ 1997 ንኽካየድ ተመዲቡ ዝነበረ ምርጫ ሃገራዊ ባይቶ ኣብ ስራሕ ክውዕል እዩ ዝብል ትጽቢት ነይሩ። እንተኾነ ግን፣ እቲ ምርጫ ንዘይተወሰነ እዋን ተመሓላሊፉ፣ ኤርትራ ድማ ብቕድመ ቅዋም ዝነበረ መሰጋገሪ መንግስቲ ትመሓደር ኣላ። ቅዋም ዝለዓለ ሕጊ እታ ሃገር ምዃኑን መንግስቲ የተግብሮ ከም ዘሎን ናይ ዞባን ንኡስ ዞባን ዴሞክራሲያዊ ምርጫታት ኣብ ምክያድ እውን ይጥቀመሉ ምህላውን መንግስቲ ኤርትራ ብመንገዲ ጉጅለ ዕማም ኣድማሳዊ ወቕታዊ መርመራ ኣብ ዘቕረቦ ተወሳኺ ጸብጻብ ሓቢሩ ምንባሩ ክዝንጋዕ ኣይግባእን። ገለ ካብቶም ኣብቲ ቅዋም ተጠቒሶም ዘለዉ ትካላት ድማ ኣብ መጻኢ ክቖሙ ምዃኖም ተበሪሁ። እቲ ወኪል ብተወሳኺ ሃገራዊ ምርጫ፣ ተጻብኦታት ኣንጻር ሃገራዊ ድሕነትን ልዑላውነትን ሙሉእ ብሙሉእ ደው ምስ ኣበለ ክካየድ ምዃኑ ገሊጹ ምንባሩ ኣይርሳዕን። እቲ ኣብ ማሕቡስ ኣትዩ ዝጸንሐ ቅዋም ኣብ ምዕራፍ 3 ንሰብኣዊ መሰላት ዝምልከት ዓንቀጻት ኣስፊሩ እኳ እንተሎ፣ እቲ ስርዓት ግን ነዞም መሰረታውያን መሰላት ብስልታዊ መንገዲ ኣብ ምግሃሶም ይርከብ። ምንጪ ናይዚ ስልታዊ ምግሃስ ሰብኣዊ መሰላት እምበኣር ግቡእ መስርሕ ሕጊ ብዘይምህላውን ግዳያት ጥርዓናቶም ተቐቢሉ ዝምርምርን መሰሎም ክኽበረሎም ዝጽዕትን እሙን ትካል ዛጊት ስለ ዘይተረኽበን እዩ። ቅዋም ብዘይምትግባሩ ክመጽእ ዝኽእል ምዕዝምዛማት ብኣጋ ንምዕባሱ ኸዓ ኩሉ ዓይነት ፈተነታት ተኻይዱ። ብመሰረቱ ዝኾነ ዓይነት ተቃውሞኻን ዘይዕጉብነትካን እተስምዓሉ መንገዲ የለን። ብመሰረት እቲ ሞይቱ ዝበሃል ዘሎ ቅዋም ሕግታት ናይ ምርቃቕን ምጽዳቕን ስልጣን ንሃገራዊ ባይቶ እኳ እንተኾነ፣ እዚ ስልጣን ሙሉእ ብሙሉእ ኣብ ኢድ ፈጻሚ ኣካል ኣትዩ ይርከብ። ሚኒስትሪ ፍትሒ ምስ ዝምልከተን ሚኒስትርታትን ቤት ጽሕፈት ፕሬዚደንትን ብምትሕብባር ሕግታት የርቅቕን ይሓትምን። ስለዚ ኤርትራ ብድንጋጌታት እትምራሕ ሃገር እያ ክበሃል ይከኣል። ኣብ ርእሲ እዚ ሃገራዊ ባይቶ ካብ 2002 ኣትሒዙ ተኣኪቡ ኣይፈልጥን። ሽሕ እኳ ብመሰረት ምምቕራሕ ስልጣናትን ሓላፍነታትን መንግስቲ ኤርትራ ዝውስን ኣዋጅ ቁጽሪ 37 1993 ዓንቀጽ 7 ብናጻ ፍርዳዊ ኣካል ዝተሓለወ እንተኾነ፣ እቲ ፍርዳዊ ኣካል ግን ድኹምን ንምትእትታዋት ዝተቓልዐን ኮይኑ ዝርከብ ትካል እዩ። ኣብ ጥሪ 2001 ፕሬዚደንት ላዕለዋይ ቤት ፍርዲ ንምትእትታው ፈጻሚ ኣካል ኣብ ፍርዳዊ መስርሓት በቲ ሓደ፣ ንህላዌ ፍሉይ ቤት ፍርዲ ድማ በቲ ካልእ ኣመልኪቱ ነቐፌታዊ ርእይቶ ድሕሪ ምቕራቡ ካብ ስልጣን ከም ዝባረር ተገይሩ እዩ። ፍሉይ ቤት ፍርዲ ንግቦን ምስኡ ዝተሓሓዙ ገበናትን ዝምልከቱ ጉዳያት ናይ ምርኣይ ስልጣን ኣለዎ። ዝህቦ ውሳኔ ናይ መወዳእታን ጽኑዕን እዩ። እዚ ቤት ፍርዲ ንመትከላት ድርብ ማህሰይቲ፣ ካልኦት ውሕስነታትን ርትዓዊ ፍርድን ብምንጻግ፣ ነቶም ብወግዓውያን ናይ ገበን ኣብያተ ፍርዲ ዝተራእየ ጉዳያት ደጊሙ ክርእን ክፈርድን ስልጣን ኣለዎ። ዝበዝሑ ክፋል ዳያኑ ፍሉይ ቤት ፍርዲ ግቡእ ናይ ሕጊ ስልጠና ዘይወሰዱ ኣብ ርእሲ ምዃኖም፣ ነቶም ዝስርሓሎም ሕግታት ናይ ምትግባር ግዴታ የብሎምን። እዚ ብወግዒ ዝጸደቐ ቅዋም እምበኣር እዩ ሕጂ ሞይቱ ተባሂሉ እንርዳእ ዘለና። እቲ መስዋእቲ ቅዋም ብዙሕ ትርጉም ክወሃቦ ይከኣል እዩ። እቲ ኣናብባ እንታይ ከም ዝመስል ኣብ ዝቕጽል መደብና ሒዝናልኩም ክንቀርብ ኢና። ክሳብ ሽዑ ረሲኣን ኣይትኹኑ፣ ሞት ከይትርስዓኩም። ዓሻ ዝተኸሎ ለባም ነይነቕሎ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ተዓሉ፣ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብቅዋም ትዳነ። ሰዓት ኣኺሉ ባቡር ነቒላይ፣ ሰላም ንኤረይ ናበለት ሕምብ ኣላ። ሰዓት ኣኺሉ ባቡር ነቒላ፣ ሰላም ንኤረይ ናበለት ሕምብ ኣላ። ሰላምና ዘሪቦም እምበር ስኢና፣ ሕልፈትና ስደት ኮይኑ ተኸላቢትና። ልዕሊ ዝኾነ ፍጡር ደም ኣንዛሪና፣ ንባቡን ሕሳስ ልደ በጃ ከፊልና። ፍትሒ ሓርነት መዓስ ረኺብና ንሕና ሰላም ቅሳነት? ንሳ እንድያ እታ ዝነበረት ንሳ፣ መሊሳ ከማን ምኢሳ። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ ኣጆኻ ዝብሎ፣ ኣለኹ ዝብሎ። ኣጆኻ በሎ፣ ኣለኹ በሎ። ሞትን ወረ ሞትን ይኣኽለና፣ ትውጋሕ ለይትን ነብርቃ ጸሓይና። ንሓርነት ብምሉእ ኣብ ጉዕዞ፣ ታሪኽ ንስራሕ ንጀምሮ ጉዕዞ። መንእሰይ፣ ምልኪ ደምስሶ መንእሰይ፣ ስሩ በቁሶ መንእሰይ፣ ተተሓሓዞ። ወገነይ ዕሰል ሕበር ስመር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጽል ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብቕዋም ትዳነ። ሰዓት ኣኺሉ ባቡር ነቒላ፣ ሰላም ንኤረይ እናበለት ትሕንበብ ኣላ። ሰዓት ኣኺሉ ባቡር ነቒላ፣ ሰላም ንኤረይ እናበለት ትሕንበብ ኣላ። ሰላምና ዘሪጎማ ግንባር ስኢና፣ ሕልፈትና ስደት ኮይኑ ተኸላቢትና። ልዕሊ ዝኾነ ፍጡር ደም ኣዛሪና፣ ንበኩን ሕሳስ ደም በጃ ከፊልና። መዓስ፣ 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 መዓስ ረኺብና ፍትሒ ሓርነት? መዓስ ረኺብና ንሕና ሰላም ቅሳነት? ንሳ እንድያ እታ ዝነበረት ንሳ፣ መሊሳ ከማን ምኢሳ። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ ኣጆኻ ዝብሎ፣ ኣለኹ ዝብሎ። ኣጆኻ በሎ፣ ኣለኹ በሎ። ሞትን ወረ ሞትን ይኣኽለና፣ ትውጋሕ ለይትን ነብርቃ ጸሓይና። ንሓርነት ብምሉእ ኣብ ጉዕዞ፣ ታሪኽ ንስራሕ ንጀምሮ ጉዕዞ። መንእሰይ፣ ምልኪ ደምስሶ መንእሰይ፣ ስሩ በቁሶ መንእሰይ፣ ተተሓሓዞ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። መንግስቲ ኤርትራ ብኸቢድ ዋሕዲ ባጤራ ወጻኢ ተሰኒፉ ከም ዘሎ ተሓቢሩ። ንሕክምናዊ ምክትታል ብተስሪሕ ቪዛ ናብ ጎረቤት ሃገር ሱዳን ክኣትዉ ዝምድቡ ኤርትራውያን ዝተሓላለኸ ጸገማት የጋጥሞም ኣሎ። ዝርዝር ዜና። መንግስቲ ኤርትራ ብኸቢድ ዋሕዲ ባጤራ ወጻኢ ብሓፈሻ ዶላር ኣሜሪካ ኸኣ ብፍላይ ልዕሊ ካልእ እዋን ተሰኒፉ ከም ዘሎ ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊሖም። ምንጭታትና ኣብ ሓበሬትኦም ባንክታት ካዝናታተን ናይ ወጻኢ ሸርፊ ተሓሪምዎ ከም ዘሎ፣ ስርዓት ኣስመራ ነዚ ጓኒፍዎ ዘሎ ጸገም ንምዝላቕ ድማ ተሪፉ ዝጸንሐ ካብ ወጻኢ ሃገራት ናብ ኤርትራ ንዝኣትዉ ዜጋታትን ወጻእተኛታትን ገንዘቦም ከመዝግቡ ዝግድድ ኣዋጅ ኣብ ተግባር ክውዕል ብምስጢር ይሰርሓሉ ከም ዘሎ ኣገንዚቦም። ጨንፈር ቁጠባዊ ጉዳያት ኣብ ቤት ጽሕፈት ፕሬዚደንት ነዚ ሸርፊ ባጤራ ወጻኢ ናይ ምምዝጋብ ኣዋጅ ብዝሓየለ ክስራሓሉ ናብ ኩለን ባንክታትን ናይ ጉምሩክ ነቑጣታትን ብ20 ጥሪ 2015 ምስጢራዊ ትእዛዛት ዝሰፈሮም ደብዳቤታት ከም ዝለኣኸ ዘገንዘቡ ምንጭታትና ኣብ ልዕሊ እቶም ኣብ ጸሊም ዕዳጋ ዝነጥፉ ኣሽረፍቲ እውን ልዑል ቁጽጽር ክግበር ኣብ መደብ ከም ዘሎ ኣተሓሳሲቦም። ስርዓት ኣስመራ ካብ ምህርቲ ዕደና ሃገራዊ ግምጃ ዘኻዕብቶ ዘሎ ሚልዮናት ዶላር ኣሜሪካ ናበይ ይስውሮ ምህላው ከም ዘይፍለጥ ዘረድኡ ምንጭታትና፣ እዚ ስርዓት ኣስመራ ዝተረረ መልክዑ ብዝመስል ዳግማይ ፈሊምዎ ዘሎ መደብ፣ እቲ ስርዓት ክሳብ ክንደይ ብስእነት ናይ ወጻኢ ሸርፊ ይሳቐ ከም ዘሎ ንምምሳል ዝጻወቶ ዘሎ ተዋስኦ ከም ዝኾነ ኣረዲኦም። ባንክታት ኤርትራ ኣኽዘንቲ ናይቲ ስርዓት ኣስመራ ዘጠፋፍኦ ዘሎ ርኽበት ሃገራዊ ግምጃ ብዘይምዃነን ብስእነት ናይ ወጻኢ ሸርፊ ክሳቐያ ጽቡይ ከም ዝኾነ፣ እዚ ብምስጢር ዳግማይ ተኣዊጁ ዘሎ መደብ ድማ ንዜጋታት ኮነ ኢልካ ንምዝንጋዕን ኣደራዕ ንምስካምን ጥራይ ከም ዝኾነ ሓያሎ ወገናት ይዛረቡ ኣለዉ። ንሕክምናዊ ምክትታል ብተስርሕ ቪዛ ናብ ጎረቤት ሃገር ሱዳን ክኣትዉ ዝምድቡ ኤርትራውያን ዝተሓላለኸ ጸገማት ይጎንፎም ከም ዘሎ ምንጭታት ድምፂ መድረኽ ካብ ከተማ ተሰነይ ሓቢሮም። እቶም ዜጋታት ኣብ ደቡብ ሱዳን መርመራታት ኤችኣይቪን ወይቦን ይግበረሎም ከም ዘሎ፣ በዞም ሕማማት ተጠቒዑ ዝጸንሐ ድማ ብቐጥታ ናብ ኤርትራ ክምለስ ይግበር ምህላው ዘመልከቱ ምንጭታትና፣ ብፍላይ እቶም ሄፓታይቲስ ቢ ዝዓይነቱ ወይቦ ሃልይዎም ኣብ ሱዳን ሕክምናዊ ረድኤት ክረኽቡ ዝህቅኑ ዜጋታት ኣብ ከቢድ ጸገም ወዲቖም ከም ዘለዉ ኣፍሊጦም። ኣብ ኤርትራ ናብ ዝተሓተ ብርኩ ወሪዱ ዘሎ ትሕተ ቅርጽን ኣገልግሎታትን ጽላት ጥዕና ሓያሎ ዜጋታትና ናብ ጎረባብቲ ሃገራት ከብሉ ጠንቂ ኮይኑ ከም ዘሎ ዝፍለጥ ኮይኑ፣ ብፍላይ ናብ ጎረቤት ሃገር ሱዳን ንሕክምናዊ ረድኤት ናይ ዝገሹ ዜጋታትና ቁጽሪ እናዛየደ ይመጽእ ምህላው እዮም ናይ ቀረባ ተዓዘብቲ ዘገንዝቡ። ሓደ ሓኪም ካብ 60 ክሳብ 70 ዝበጽሑ ሕሙማት ዕለታዊ ክርኢ ከም ዝግደድ ከም ኣብነት ዝጠቐሱ ምንጭታትና፣ ኣብ መወከሲ ሆስፒታላትን ነቑጣታት ሕክምናዊ መርመራን ዘሎ ብዝሒ ክኢላታት ምስ ብዝሒ እቲ ንሕክምናዊ ረድኤት ዝመጽእ ዜጋ ዘይዳረግ ከም ዝኾነ፣ እዚ ምስ ዘይእኹል መሃያቶም ክኢላታት ተደሚሩ ንርኽበት እኹልን ብቑዕን ኣገልግሎታት ጥዕና ዓቐብ ገይርዎ ከም ዘሎ የብርሁ። ጥዕና ምስ ማሕበረ ቁጠባዊ ህይወት ዜጋታት ቀጥታዊ ዝምድና ከም ዘለዎ ዘመልከቱ ጸብጻባት፣ ዘይርጉእ ህይወትን ብኡስ መነባብሮን ዘሕልፎ ዘሎ ህዝብና ግዳይ ዝተሓላለኹ ጥዕናዊ ጸገማት ይኸውን ከም ዘሎ ይዛረቡ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎሚ ዓርቢ 30 ጥሪ መደብና ኣብዚ ደምዲምና ኣለና። ሰንበት ምሸት ምስ ካልኦት ትሕዝቶ ክንምለሰኩም ኢና። ክሳብ ሽዑ ሰላም ቅነ።